Ethiopian authorities say they have seized nearly 57,000 rounds of ammunition in Woldia town, Amhara region, allegedly originating from Eritrea. The consignment, police claim, was meant for armed groups inside Ethiopia, including the Fano militia, with the TPLF accused of facilitating the transfer. The arms were reportedly hidden as cement and construction blocks and included Kalashnikov, Bren, and DSHK rounds. 2 suspects were detained at a checkpoint during the interception. This seizure comes amid heightened diplomatic tensions between Ethiopia and Eritrea. كم تري ودلهم بلتقنا دارقا حاد حسر بروباغندا نمقبار عاتيقوي خيط كم زلينا نرزلنا ياي ناتهم سكيوريتي حيلي فولو يحيلو خوينو كابير تراز اتو زنبري امنا هنص مكينا اشكعهم كاكلات ايايتن قال دوشكاتاتن قالتاتن سناب فانو كتو من كي تحبابر نيرو كما تحلالافنا تخوينو هو حت تي دراما رايوه غلط نسمع هي دراما ناتهم باي ذا واي تي مين ستريم ميديا نعو كغاو حلهم جميرو له سلامتاي دما غريكمي. Reported by Reuters and FBC, the cache of ammunition was intercepted at the Woldia checkpoint in northern Ethiopia's Amhara region. Authorities assert that the shipment was disguised as construction materials, including cement blocks, and was being transported in an Isuzu truck en route to a staging point in Shua Robert before distribution clash bullets. Authorities allege the investigation was ongoing and that authorities would pursue legal action as warranted. كم تريوم زلهم ازيوم هاجر نيرترا نجر يدليوا كم زلوا نويح جيرهم انديوم نجر كدليو نجر ناتهم جن مودات هيا بلون سلازي ايرترا زخونه يكون مخنياتنا كوينا سلازي خلاتهم زخونه يكون مخنيات ابت دراما نا كوينا زغبرو زلو لولاونتا تدنكفو غزاتا وحدنتا دوباتا بحرناتا مريتا كله نناصنتا ريفرندم ناتا كله فتاتينوم ايرترا جس كلياتهم ترايدا يكون بريزنت سياس متيو تشد نجسيلو أبي أحمد حساوي فرح هذا نو تن 4 قالات تذكروني يخون سنف يلو سلس تزاربو أبتنات كدراما ناي كوينات كناتي دلنا كوينات جمير كنصبيكاينا مالت حدش نجر وي برك نجر يكونن كوينات نفلطو نجريو حدش يكونن كاب ኢትዮጵያ كوينات كمصنا ግን أبتنات كدراما ناي كوينات نعوكم زغبرونا ገለልና ኢና አቱኒና ወዲና ደልናና ስኻ አፈርፈር ክትብል ትኽሊኻ ተደለካ ጸገም ካግበርት ጉዳዩን ጉዳይካ ይኮነን አጀንዳ ካውን አይኮነን በመባል ገጽ ዘይብሉ ዝኾነ ይኹን ንዲስካሽንስ ወይ ካን ንኽንዘራረቢና ወይ ደሓንስ ክንርየና ዘሎ ዘይኮነሲ ገጽ ካን ለምጽማጽ ካን ክሬ ካይደልነ ኢልዎ I don't want to have to do anything with you ምሳኻ ኣብ ዝኾነ ይኹን መጋባያ ኣብ ዝኾነ ይኹን ጣውላ ኮፍ ብላ ይደልነ ኢልዎ ትመራሕና ኤርትራ Legal action as warranted. The current dispute comes amid a broader deterioration in bilateral relations that belie the remarkable rapprochement between Ethiopia and Eritrea in the late 2010s. كم تريوو زلهم ازيوم سبات دياتهم ولا تي مينستريم ميديا كم بعد رويترز توغلدو كم منጭ እናተወሰዱ ኣብቲ ጉዳይቲ ኢዶም ክእቱ ጀሚሮም ኣለው ሓደ ካሜረን ሃትሰን ዝበሃል ነቲ ጉዳይ ናይዚ ከባቢና ገለ ብዙሕ ዝፅሕፍ እዚ ጉዳይ እዚ حقنت كلوا يغلي إيرتراني تقاد جوجلة إثيوبيا حاجز كتب تخليا بات معر يدما أبي أحمد بعلز جبر دراما فولس فلاج دراما يسرح له كله دما زك عليلو كالاي دما إيرترا كتحجز ندحر دلياني فانو كالا مرات سلزي باللازم نقد زكت مرات كيلا مالديو دومنا السودان بمولو تخفي تخلصي بتجراي بو بتجراي غير كحليفكا كل جزء رجعات بلصقنا بقليلو كغبر زخدو زمن قدتات بوكت كيد مريص مالدي anyway كم نريو زلنا قرن افريكا باي ذا واي ايرترا كتعتق تدليا اب نعفر نيرترا كمقد دليا نزبل زلدو بوقعي اب اديس ابا يسلطنن اب سمرا مدبر هبي يسرح يلم بعلو تبلصقنا زبال سزي انتاي سلويو again نريو زلنا دراما كويناتنا مجمار كل عينات مغنيات يزدل زلو زسبزي كل عيناتنا كوينات دراما حلم كم زلو نرلنا ازي كستات زدما ولا ونبتي ناتو اوفيشال تاعت بلو ويب سايتات ناتو انصار ايرترا سفيع زخونه بروباغندا يزغبر زلو I'm going to show you one thing زي رويترز يلو مغربا مزلو ترايد كونه there was this article حنتي ابزي قرب ازرانايا مورنا عارينا نابتي جيوبوليتيكا نايزوبانا كنسجر كنفتنينا ابزون
نإيرترا بقلتي زخصص دارجا نانا إيرترا give me a second yeah كنت نيرا I'm gonna give you the other Media framed as a response to perceived threats from Addis Ababa. Ethiopian officials publicly maintain that the government does not seek conflict with Eritrea, asserting that national dialogue and diplomacy remain preferred avenues for addressing outstanding disputes, particularly Ethiopia's long-standing desire for ሕጂ ከም ንሪኦ ዘለና እንታይ እዮም ዝብሉ ኤርትራ ንኢትዮጵያ ናይ ኢትዮጵያ ኩናት ትውጀላ ኣላ ወይ እውን ኢትዮጵያ ንኩናት ንምጅማር ምክንያት ትደሊ ከም ዘላ ኤርትራ ብመንገዲ ሚኒስትር ሓበሬታ ናታ ኣቶ የማነ ገብረ መስቀል ንነዊሕ እዋን ክትሕብር ፀኒሓ እያ ሓቂ እዩ እዚ ኢትዮጵያ ኤርትራ ንዓለም ክትነግር ወይ እውን ነቲ ዝካየድ ዘሎ ንክትገልፅ መሰላ ጥራይ ዘይኮነስ ግዴታ ኣለዋ ምክንያቱ ኣብዘን ዝሓለፈ ዓመታት ብፍላይ ኣብዘን ዝሓለፈ ናይ መወዳእታ 26 ዓመታት ወይ እውን ከባቢ 30 ዓመታት እውን ክንብሎ ንኽእል ኢና ካብ 97 ጀሚርካ ክሳብ ሕጂ ኤርትራ ሓደ ነገር ተማሂራ እንድሕር ኮይና ብዝገበረቶ ኣይኮነትን ኣብ ፀገም ተኣቱ በቲ ኣብ ከባቢያ ዝፍፀም ነገራት ግን ከምቲ ዝደለ ንዓለም ከተፍልጥ ብዘይ ምፅዓራ ምናልባት ሓንቲ ካብቲ ዝሓለፈ 30 ዓመታት ናትና ዘጋጠመና ተመክሮ ኤርትራውያን ብብዝሒ ክንወዛ ዘለና ዝገበርናዮ ፀገም ኣይኮነን ዝኩሉ ሽግር ዝፈጥረና ዘሎ ዘይገበርናዮ ግን ከምቲ ዝድለ ድማ ከምቲ ዝድለ ዲፕሎማስያዊ ከምኡ ድማ ፖለቲካውን ናይ ሚድያ ፃዕርን ክንገብር ዘይምኽኣልና እጅ ገለገለ ሰብ ኣሎ ኤርትራ ኩሉ ትክክል እኳ እያ ትኸይድ ነይራ ዝብል ሰብ ኣሎ ትክክል ነይርና ይበሃልን እዩ ዝገበርናዮ ምርጫታት እታ ኤርትራ ሎሚ ዘላ የምፂልና ከቢድ ዋጋ ከፊላ ኤርትራ ኣብ መኸተ ጠጠው ኢላ 30 ዓመት ናይ ምዕባለ ጉዕዞ ከሲራ ካብ 97 እንድሓር ኤርትራ ይማዕበለት እንዳርጋ ክትብል ትኽእል ኢኻ እቲ ቀደም ናይ ጂዲፒ ግሮስ ትገብሮ ዝነበረት ዓንቂፋ 30 ዓመት ከም ንኸስር ገይሮምና ኣሎ ኣቃሊልና ክንሪኦ የብልና ስለዚ ከምዚ ዓይነት ፀላኢ እንድሕር ኣለካ ኮይኑ ማንም ናቱ ምንቅስቃሳት 10 ዕፅፊ ቅድሚ ክትከይድ ኣለካ ንኣብነት እዚ ኣቐዲሙ ብልፅግና ቀዲሞም ዝገበርዎ ዲፕሎማሲ ንኣቢ ኩናት ክገብርና ደለይ ኣፍ ደገ ዝበሃል ከልዮሞ ዘሎ ኩናት ገይሩ ኣብ ልዕሊ ኤርትራ ዕንወት ክፈጥር ወይ ገለ ኣጀንዳታት ክፈጥር እሞ ምስ ኤርትራ ይዋጋእ ስለ ዘሎ ቶም ፋኖ ድዮም ገለ ካልኦት ኣብ ውሽጢ ዘለዉ ክርስዑሉ እዩ ዝደሊ ዘሎ ስለዚ መህደሚ ናይ ፀገሙ ክገብረና ስለ ዝደሊ ዘሎ ኤርትራ ድማ ፅምዶ ድያ ገለ ኢላ ብኩሉ ነቲ ዝሓስቦ ነገራት ሙሉ ኣሽላተላ ሕጂ ምክንያት ብዘይብሉ ብሽጣራ ናይ ዕውራት ገይሩ ኩናት ከውጅ ዝፍትን ዘሎ at the end of the day እዚኦም ሰባት እዚኣቶም every day ከስማዓኩም ያነ ኣፀቢቑ ሰብ ክመንዎም ክኽእል ኣሎ እቲ ፖለቲካዊ ኢሊት ናይ 4 ኪሎ ሚድያ እቲ ኢሊት ናቱ ዝዛረቦ ብዛዕባና ክሳብ ንበንወና ክፀልኦ ኣለና ምክንያቱ ኣይ ቲንክ ገለ ክፋል ሕብረተሰብና ሲ ፍቅርና ኢትዮጵያ ኣለዎ ንኢትዮጵያ ምፍቃር ወይ እውን ንጎረባብትካ ምፍቃር ነውሪ ይብሉ ግን እቶም ንስኻ መሳይ ክሰርሑ እዮም ትብሎም ዘለኻ እንታይ ይሓስቡልካ ብዛዕባኻ ክትፈልጥ ክትክእል ኣለካ ተረዲኻኒ ብዛዕባኻ ዝሓስቡ ብዙሕ ግዜ ክርዳእካ ኣለዎ ሻዕቢያ ምቀኞች ናቸው ሁለት ወደብ ይዘው ሁለቱን ወደብ ሳይጠቀሙበት ሁለቱን ወደብ ብቻ አይደለም አስመራና ከረን እኮ መብራት የማታ የምሽት መብራት እኔ ድሮ ማቀው ወልዲያ ያያለን እስከ ምሽቱ 4 ሰዓት ድረስ የውጭ አምፖል ይበራልን ነበርና ያ እንደ ትልቅ የምስራቹ ነው በወያኔ ጊዜ እንደ ትልቅ ነገር ይነገር ነበር አሁን አስመራና ከረን የሚባሉ ከተሞች ላይ መብራት ገባ ተብሎ እኮ የኤርትራ ብሔራዊ ቴሌቪዥን ጣቢያ የሚዘግብለት እኮ ሕጂ እቲ እንታይ እዮም ዝብሉ ዘለው ኤርትራ እንታይ ፀገም ኣጋጢሞዋ ዝግድሶም ኣይኮን ማለት ፀገምና ክፈልጡልና እንደልዮም ኢና ኤርትራ ስለምንታይ ከምዚ ሕጂ ዘላቶ ኩነታት ኣብ ዓለምካ ከም ኤርትራ ኮይንካ ክስማዓካ ከሎ እዚኣቶም ክላገፁልካ ወይ ክወራ ዘይልካ ከለው እዩ and I really want እቲ ካብኣቶም ዝመፀና ምንን ንመበል ወይ እውን ቃንዛ ክኾንና ዘይኮነስ ኤነርጃይዝ ክገብረና ኣለዎ እቲ ሓደ ግዜ ኩሉ ግዜ ኣነ ከምየ ዝብል ኣብዚ ፀላኢኻ ክንዕቀካ ከሎ ተስፋ ክትቆርፅ ኣይኮነን ዘለካ እንታይ ዳ ውሽጣዊ ንሕናትካ ክበራበር ክኽእል ኣለዎ ሶ ሃገርና ንሕና ኣለና ኣላ እዚ ሳቶም ዝብልዎ ዘሎ ኪኑ ዝኸደ ምዕባለ ክንፈጥር ንኽእል ኢና ማለት ራይት ናው ነዚያ ቪድዮ ክገብሮ ከሎ ብዛዕባ ኤርትራ ካብ ዝዛረብ 400 ዓመት ህዝቢ ኢትዮጵያ ልቺ የብሉ ወላ ማይ የብሉ he knows that ምናልባት ሩሱ ሰራሕተ ኮይኑ ክንደ 10 ዕፅፊ ህዝቢ ኤርትራ ዝኸውን እዚ ዝምክሓሉ ዘሎ ልቺ ደገሎ ደይሉ ዝወራ ዘይሉ ዘሎ ዝመፅእ ህዝቢ ኢትዮጵያ የብሉ ብሕጂ 20 ዓመት እውን ክበፅሖ ይኮን ስለዚ ምዝሕር ሰብ ኮይኑ ሓደ ኤርትራዊ ኣብ ከረን ዘሎ ዲያብ ናቕፋ ዘሎ ልቺ የብሉን ወይ ፀገም ናይ ኤሌክትሪክ ኣሎ how is that your problem ንስኻ ኣብ ዓድኻ ከማኻ ዘይጋታት ዝኾኑ ልቺ ዘይብለን ከተማታት የብልካን ማለት ድዩ ህዝብኻ ፀገማት የብሉ ማለት ድዩ ናቶም ፀገም እንታይ ገብርዮም ዘዲሶም ኣብ ውሕዳት ከተማታት ምናልባት ህዝቢ ኤርትራ 3 ሚልዮን ወይ 5 ሚልዮን ተኮይኑ 5 ሚልዮን ኢትዮጵያውያን ፅቡቕ እንተለዉ
እቶም ካልኦት ሚልዮናት ህዝቢ ኢትዮጵያ ኣይግድሶም ንይሶም እሲት ማይንድሰት ናይ ኢሊት ናይ ኢትዮጵያ ማይንድሰት ናቶም ህዝቦም ኩሉ ማዕረ ይርይዎን እዮም ጠቕላላ ዝተረስዐ ከም እንስሳ ዝነብር ህዝቢ ከም ዘለዎም ኣይግድሶም ንሕና ግን እቲ መንግስቲ ብዓቕሙ ነቲ ገጠራት ዘለውን ትምህርቲ ዕድላት ሕክምናታት ክፈጥር ይድፍትን ዘሎ እምበር ከምዛ ናትኩም ምግባር እኮ ቀላል እያ ነይራ ያሬት ከዓ ንእሽተይ ክፋል ከማ ገይሩ ምክንያቱ ሓደ ግዜ መዋረዘይ ክንከውን እውን ኣይግባአን ባህላ እየ ሕጂ ሓንቲ ነገር ከርእየኩም ደልየ ኣለኹ ናይዚኣቶም ፕሮፓጋንዳ ብግምጣሉ ኢና ነንብቦ there is this story that is developing ቀፃሊ ንሪኦን ንሰምዖን ዘለና ኣብዚ እዋን እዚ ሓንቲ እዚኣ ብፍላይ ምስ ግብፂ ትተኣሳሰር ኤርትራዊ ኣኽሊሉ ዝገበራ ምስ ናይ እዚያ እስከስምዕዋ በዛው መጠን እነሱም የኤርትራን መንግስት የሳውዲ አረቢያ ቅጥረኛ የግብጽ ቅጥረኛ ባለፈው ፕሬዝዳንት ኢሳያስ ወደ ግብጽ በሄዱ ጊዜ እንደዚሁ እርዳታ ፍለጋ እንደውም አንድ ብልጽግና ሚዲያ አድኑኝ አትርፉኝ ብለው ፕሬዝዳንት ኢሳያስ ወደ ካይሮ እንዳመሩ አድርጎ ዜና ይሰራበትንም ተመልክተናልና የኤርትራ መንግስትስ ቢሆን ፕሬዝዳንቱ በግብጽና በሳውዲ አረቢያ ተጽዕኖ ስር አልወደቁም ማለት ይቻላል የሚል ጥያቄ ይነሳል። ምን ምላሽ አለ? ያ እኔ ደስ የሚለኝ ነገር አለ መሳይ የኤርትራ መንግስት በግብጽም በሳዑዲ አረብ መንግስታት ተጽዕኖ ስር ገብቶ እናድርግ የሚል መንፈስ ቢፈጥርና ቢኖረው እዛ አካባቢ በተለይ ደግሞ ኢትዮጵያ ውስጥ በጣም ብዙ ነገር ሊደረግ እንደሚችል በጣም እርግጠኛ ነኝ። በተለይ በዚህ ሰዓትና ባለፉት 4 5 6 ታመልስና ኣኽሊሉ ናይ ብሓቂ ጽብቕቲ እያ እንታይ ኢሉ ዝሓቶ ዳርጋ መዓልታዊ ናይ ብልጽግና ሚድያታትን ካድረታትን ዝብልዎ ዘረባ እዩ ኤርትራ መራሕና ኤርትራ ናይ ብውፅ ምስ ከደ አብይ አሕመድ አሰብ ክወስደ ኢሉ ስለዝተበገሰ ይሃድም እዩ ዘሎ ይሃዲሙ በጃኻ ግብፂ ኣትሕነኒ ብምባል ናብ ግብፂ ክፅጋዕ ተረኣዩ ክብሉ ተሰሚዖም ናይቲ ስቴት ሚድያ ናይቲ ሃገር ሚድያ እውን ካብኡ ቀፂሎም ንስዑድያ ምስ ከደ ከምኡ ካብ ኢትዮጵያ ፈሪሁ ርዒዱ ናብ ስዑድያ ዝኸይድ ዘሎ ሽዑ ሓግዙ ንርጡ ንክብል ይኸይድ ይብሉ እዚ ሕጂ እንታይ ይብሎ ኣለስ መልስስከ ከምቲ ንሶም ዝብልዎ ከምቲ ንሶም ዝሓስብዎ ነይሩ እንተዝኸውን መንግስቲ ኤርትራ ምስ ግብፂ ድዩ ምስ ስዑድያ ድዩ ብፍላይ ምስ ግብፂ ክንምንታይ ዳመጅ ምፈጠረልኩም ኣብዛ ሃገርኩም ኣብዛ ኢትዮጵያ ትበሃል በዓልኩም ክትርድዎ ትኽእሉ ኢኹም እሞ ሓደ ግዜ እኮ ኤርትራውያን ሕጉሳት እኮ ኣይኮናን ገለ ኤርትራውያን ሕጉሳት ኣይኮናን ፀላኢና ብኩሉ ዓቕሙ ምስ እስራኤል ድ ምስ ሸይጣን ዓጢቑ ከጥፋአና እዩ ዝደሊ ኩሉ ግዜ ንሕና ግን ክንዱ ዓይነት ሞቲቬሽን የብልናን ነቲ ፀላኢና ድርዕም ከነብሎ ኣነ ከምኡ ኮይኑ ይስማዓኒ ኤርትራ ክንድቲ ናይ ብልጽግና ወይ እውን ክንድቲ ኣቢ ከጥፋአና ዝሓስቦ ኤርትራ ክንዱ መደብ ዘለዋ ኮይና ይስማዓኒ ነፍሳ ክትከላኸል ተደይ ኮይኑ ንኢትዮጵያ ከተውድቆ ኣሚን ጌጋ እንተለኒ እስከ ፀሓፍለ ኣብ ኮሜንት ሴክሽን ሜይቢ ናተይ ናይ በይነይ ሓሳባት ክኸውን ይኽእል እዚ ናይ ሆፕ ከምኡ ክኸውን ከዓ እንታይ እየ ዝብል ኣነ ኤርትራ ነፍሳ ንምክልኻል ኩሉ ነገር እያ ትገብር ዘላ ነፍሰ ምክልኻል ግን ከቢድ እዩ ምክንያቱ ፅጋባ ዓሻን ፅጋባን ጎረቤት ተለካ ነፍሰ ምክልኻል ከቢድ እዩ sometimes ነፍሰ ምክልኻል ክትቀትሎ እዩ ዘለካ ፀላኢኻ ተደኻኒ ክትቀትሎ ኣለካ ክሳብ ዝቐትለካ ምፅባይ ኣለ ምድሕሪ ፕሪኤምፕቲቭ ስጉምቲ ክትወስድ ኣለካ ኣቐዲምካ ከጥፍኣካ ምዃኑ ብቓላቱ ኤክስፕሊሲትሊ ገይሩ እንተነጊሩካ ከጥፍኣካ ከም ዝደሊ ሃገርካ ክወርር ከም ዝደሊ ንናፅነትካ ክወርር ከም ዝደሊ ብኩሉ ብጀነራላቱ ብሚኒስተራቱ ብፕራይም ሚኒስተሩ ብኩሉ መንገዲ ተነጊሩካ እንታይ ከም ዝደሊ ፀላኢኻ እንተፈሊጥካ እንታይ ክትገብር ኣለካ ፕሪኤምፕቲቭ ዲሲዥን ክትወስድ ኣለካ ንስኻ ኣቐዲምካ ዓቕሚ እንተለካ ኮይኑ ካልእ ነገር ክትገብር ኣለካ ስለዚ ናቶም ኢንቴንሽንስ ናቶም ድሌታት ንሪኦ ኣለና ንኤርትራ ካሲዋ ክብድልዋ ብእገዳዲ ብካልእ ብኩሉ ሽግር ክፈጥሩላን ፀገም ክፈጥሩላን ተኽኢሎም ድማ ሬጂም ቼንጅ ክገብሩ ኣሚን ብወግዕ እኮ ብድሮናት ጌርና ንፕሬዚደንት ኢሳያስ ዘሎ ቦታ ሃሪምና ነቲ ቦታ ከምዚ ጌርና ኣብ ባፅዕ ዘሎ ኣወል ስዒድ እኮ ነቲ ፕሮጀክት ኣቃሊዕዎ ነይሩ እኮ መመንጨዊ ኤሌክትሪክን ናይ ገለመላ ኣፅዋራት ኣብቲ ዘሎን ብድሮን ጌርና ዋላ ፕሬዚደንት ኢሳያስ ተዛሪቡ ኣብትን ኣንቁር ከነብለይና ዘይሓሰብዎን ዘይመደብዎን እኮ ኣይኮነን ክገብሩ ይደልዮም እኮ ዓቕሚ ሓፂርዎም ዘሎ ስለዚ ናትና ፀላኢ ሲሪየስ እዩ እንታይ ዓይነት ፀገም ኣብ ኤርትራ ክፈጥር ከም ዘሊ ሙሉእ ብሙሉእ ሓሲቡ ምስላጥ ኣብይዎ ዘሎ እምበር መደባቱ ንፁር ዝኾነ መደባት እዩ ዘለዎ ሓሳባት ናቱ ኩነታት ናቱ ስትራቴጂካዊ ፕላን እዩ ዘለኒ ብኩሉ ዋጋ ድማ ነዚ ክገብሮ ኢሉ ይዛረብ ኣንቂዱ ተበጊሱ ዘሎ ብወገን ኤርትራ ግን ኤግዛክትሊ እንታይ እዮም ክገብርዎ ዝደልዩ ነዚ ሓይሊ እዚ ንፁር ኣይኮነን ሕጂ ገለ ሰብ እንታይ ኢሉ ዲቤት ገብረ ንኽእል ፅቡቕ እዩ ስትራቴጂክ ኣምቢጉቲ ይብልዎ ይበሃል እዚ እንታይ ኤርትራ እንታይ መደባ ምዃኑ ዘይምፍላጥ ንፀላኢ ፅቡቕ እዩ ንኤርትራ ፅቡቕ እዩ ምክንያቱ ናታ ኔክስት ሙቭ ኤርትራ እንታይ ምዃኑ ክፈልጥ ስለዘይክእል ሕጂ
أنا كله كجبر كله كم نايكلتي سايدس أنا زح حسبوب زعب إيرتران من سير ترى زح حسبوه إلى زجمتون إياكبكم زدلي ناتيريتو كما أنا كم إيرترا آخر يخلوا إيرترا aggressively أنت أرز بالسجنة سجمت توسد إلى بحلاية مهنياتون ساتهم نبريزنت سياسن نهجد فين كم بنكرين يمزول حصوت يجد نيرترا ملت يوم كنت كدم السوس دليل لذي الأماناتهم أبي أحمد درجي يكون هاي السلاسة سبوق يرم سلازي هرم ويرترا كسعرو زي كألو زبل منتي زلو فزي أنا أنت حرقتي أبزي أبو تازيا كلها كدم الساعة زبل مدب كله يغل بقمت علو إيرترا ولا كنت تكد كتجبر كم دللا ونصور تدي كونه تدي من نصورناتنا أبي كبيك خون خلي وأنا أتون تايم زلي ساتو تجبروني يوم زلي هاجرت يوم كفر سواز زلي نعايد يوم رجيم كقيرون زلي شعبي أنتاي مدبناتو أنتاي جبرني زلي زبل نصور يكون أنت عامل لوامون بزوج جزياب تاخي باتاتنا تو كابز بحالي exactly شعبي أنت عامل لو تكنولوجي ناتو تايمسل وتهدراوي دلونات ناتو تايمسل أبزن زحلف عامتات تاعنت أسوار كشمت كيلو تاعنت بالدلوات له مسجبس انتاي ركبالو كاب سعودية انتاي ركبالو بخالي من قد بعلو زقوز زول انتاي له لذي بلتقنا نبعلو بزع زي تملسوا العتوتات له تشعبيا زخونا نقر مدباتو سلودي قالوا سؤال again أنا قبل خلقو إيرترا زلوا window of opportunity جبتي serious لمس إيرترا خسرنا كم دل بميدياتاتهم سمع لنا ስለዚህ we have to capitalize ነዚ ሙሉ በሙሉ ክንጥቀመለና በሐላይ ያነ ከም ጆርጆ በስዑዲያ አሚን በስዑዲያ ነዚ ሁሉ ዝገብሮ ዘሎ ፕሬዚደንት ኢሳያስ ሓደ ዓቢ ተራይ ተጻዊታው ስዑዲያ ዝሕጅት ኩሉ ትገብሮ ዘላ ምንቅስቃሳት ዓቢ ጽልዋ ዝፈጠረ ፕሬዚደንት ኢሳያስ እዩ በቲ ፕሬዚደንት ኢሳያስ ዝፈጠሮ ጽልዋ መን ይኸስባሉ ሕጂ ከረየኩም what's going on ከረየኩም ሓደ ካብቲ ዝበሃል ዘሎ መጀመሪያ በዚያ ንጀምር cancelled all agreements with the United Arab Emirates, citing what it called strong evidence of actions undermining the country's sovereignty and unity. January the 13th, 2026. Somalia made a decision that sent shockwaves through the Gulf and beyond. In a single cabinet meeting, the Somali government terminated every single agreement with the United Arab Emirates. Not suspended, not reviewed, terminated. Every security deal, every defense partnership, every port agreement, gone. The message from Mogadishu was crystal clear. Our sovereignty is not for sale, and our territory is not a playground for external powers pursuing their own agendas. This isn't just another ኣብዚ ንሪኦ ዘለና እዚ ካቢነ ናይ ሶማልያ ዝወሰኖ ናይ ብሓቂ ብቃላት ብትክክል ንክትገልጾ ከቢድ ዝኾነ ኩነታት ኢና ንርኢ ዘለና how come ሶማልያ ከምዚ ዓይነት ፋንዳሜንታል ስጉምቲ ክትገብር ክኢላ I am still investigating نزي مصنعاتي دحر مصنعاتي زغبرلو زلو سلامتاي سوماليا ناي بحق زي غداي زي كواصا يخلدي نحاده امارات دبحال اب تعدي سراورو وشت سديد زنبره بنقي راوتيا ابت بوتاتي كم ناتا علامه نخيسا نختقصل تخلدو زبل ربا بزع غزي انا ابتي ريسيرش زغبرو زلو and I'm getting a lot of information اتي زغبرو زلو وسانه نشنت وسانه كم زي كونه ناي عمقت مصنعتي ناي نوح وان سراح نوح وان بدحر مغارجا دسرحلو زنبر جن زياك نغركم زاغن زيا غداسيا اتو كونتات حج زلو امبيبوم يم تتكيمملو نتو كونتات نت مدرخ نتي تفطيرو زلو عدلات تتقيمم عابي سغمتي كوز كم زخالي زنغر زلو مجمريا حدا كابزي ازيو زغرم زلو غداي كلتا نغرات كبكم كفتني نزي كونتكست زي صبو غيرنا خردانا منتال What do you make of the reports that part of this agreement between Israel and the Somaliland leadership is about creating a forward military base in Somaliland for Israel? How would Mogadishu react to a move like that? I think this is a regional issue. I think the region have enough mess, enough trouble, enough insecurity. I think to bring Israel in that region, that will only create more challenges. Somalia has been an active insurgent, Al-Shabaab and Daesh. كم تري ولا لهم ستيت مينستر ناي فورين افيرس ناي سودانيو مثال الجزيره بزقبرو انترفيو انتاي زبل زلو سوماليا بزع بدوهتا زحلفتيا حدا كابت بدوهتات ناي سوماليا دما وشتاوي سلامن حدنتن رقعتن حدنتن ناي تحقر نمحلاوي نيرو سلازي نتا حدنت ناي تحقر كم استراتيجي غيرو زق على سناز نبر حيلي امارات يزبل امارات نان ستيت اكترس مالت نتن فدرال ستيتس ناتن زاكل وتحضراو قلصن كم زما بلامو نتي اب مقادشو زلو منغستي معكلاي منغستي بعلخات فلط إلى تمكحن كتصرفون كواردون
ولا ونكن واقع كان خلينا نخبلا زجبرتن إمارات يعني رأس لذي ناي سوماليا حدنتن رجعتن كانوا وحست قينا مجمريا نتي حجر دخمت حجر ناخد كون زسعر زول الحيلي نعينا خم بنقرز لنا ناو ني إمارات أو تيخا بقليلو سرفايف ناخد جبر كبيديو معناته إسرائيل وين متي على حجبت بوتاتي إسرائيل مع الدماء نهجرات الإسلام بمسرته كتداخمنت ده الهجريا من البعد ناي إسرائيل ممتع إمارات أمانة سسعناتا نسرائيل تتقيما كدوس لزمرتت إت إسرائيل ممتعبت بوتاتي إت زعابي عدل ني سوماليا يفتير الله معناته هجرات الإسلام بملأن أنصار إسرائيل كل جي حدنا تلون ولو كعبس قمت تدي وسدا حدنا قلت في دمت إسرائيل تجبره من قصاص أنصار دوبليم لذا سوماليا نتاس تفترت هجواف لك يعتك عمل لازلا لك مستسمعت التم إسرائيل ني إمارات قلتيفا بنقيرة بمن كنت كنت فتنا الله يزبالزلو أبزي حدا زربا يوصالو بزوج زي كزرب نسمع زلنا أمونغو السعوديان قبط سوماليان أبيلا تشارت خريكم أوكي كم زيات ريواد لهم السعودية قبطي السعودية قبطي سوماليا وقينهم حدا ناي ديفنس الله ينسي يقوموا خمسة لو يزن الجرزلو إزي ديفنس إزي نسوماليا بفلاي أبتي نورز إيست زبلو وسم ولا تميدياتات ناي بعلي إثيوبياون بلومبرج زوج حبريتاي كاوي مامتيمو لمي تاكارتا مكريكم كم تري وزلهم تا سوماليا تبال زيا ندحريهم أبزا سوماليا زيا تيم مقادشو زبال أطبقوا تحتي زلو دبوبي زلو سلازي أب سومالي لاند زبلو زلو تري ولهم تقاتلي أب تكو منالو نورز إيست أبز نورز إيست زبال سعوديا كتاتياي بحالالو بتحكمنتو مسجزيان رينا زد ما أزيو استراتيجيكا مكسقاسي مهنياتو بيامانو بونتلاند ألو تي بونتلاند زبال مس إمارات سرعي بس أقام زلو دما سومالي لاندي أمونغو سعودية كتاتيا مكس سوماليا تردادي آي بحالالو سلازي أما غادوشو تركوايا لو مس قبتش وني شرحالو أجد ما أبت نورز إيست بفلاي نابتي بابيل من نابتي وشمت عدن زتمت مالتيو جن أتي كنا تعطر يزلنا ني إمارات ونقول لك كاب سومالي لاندن بونتلاند نخطوط ني إمارات كاب سومالي لاندن بونتلاند ون تقليلا نخطوط يا مازيزو مازلو كمونا كاب جوبالاند سلازي زي تفتيرو زلو كنتات سوماليا نزخول سكيورتي بعلا كترغاغصو تخليها لك كتزارب تخلي اي تخلنيخا سلازي ريبليسمنت نايتي امارات وصياتو زلا كغبرلو سعوديا ايجيبت اند سوماليا ار in a military coalition بحاده وتهدراوي سممعي كغبرا يغايا خمزلو وايزن غرزلو Somalian President Hassan Sheikh Mohammed will travel to Saudi Arabia soon to finalize a deal which aims to foster more strategic collaboration on the waste security as well as deeper military cooperation according to two people with knowledge to that matter. ስለዚህ ከም ትሪእዎ ዘለኹም ሶማሊያ ነቲ ኢማራት ሓይሊ በንቁራ እንድሕር ኣውፂኣቶ ቦታ ናቱ ብመን ክትቆያ ትደሊ ዘላ እዩ ዝበሃል ዘሎ ኣብዚ እውን ሚድያ ናይ ግብፂ እውን ኦብሰሲቭሊ ብዛዕባ እዚ ጉዳይ እዚ ክዛረብ ኢና ንሪኦ ዘለና እዚ ዞባ እዚ ከም ትሪእዎ ዘለኹም እዩ ኢማራት ኣዝዩ ንእሽተይ ሃገር እዩ እቲ ኣበጊስዎ ዘሎ ትዕቢት እቲ ኣበጊስዎ ዘሎ ባእሲ ግን ምስ ኣዝየን ዓበይቲ ሃገራት እዩ ዝበኣስ ዘሎ ናይምን እታ ኢማራት ትበሃል ኢዱ ገይሩላ ስለ ዘሎ ሸፊንዋ ኣሎ እታ ንእሽተይ ክፋል ኢዱ ዘመልክታላ ዘሎ እዚኣ እታ ኢማራት ትበሃል እዛ ንእሽተይ ኢማራት ንየመን በቲና ንሱዳን በቲና ንሊብያ በቲና ብፍላይ ንግብፂ ረይዎ ንግብፂ እንታይ ገይሮም ኣለዉ የመን ብድሕሪኦም ዘላ ብምዕራብ ሊብያ ዝወደቐ ሃገር እዩ ሊብያ ዝወደቐ ሃገር እዩ ብትሕቲኦም ሱዳን ዝወደቐ ሃገር ገይሮም ኣለዉ ብልዕሊኦም ብሰሜን ማለት እዩ እስራኤል እዩ ዘሎ ስለዚ ንግብፂ ኣብ ክትወፁ ዘይትኽእል ከቢድ መዋጥር እዮም ኢትዮማ ዘለዉ ኣብ ሊብያ ዘሎ ኩነታት ጎረቤትካ እንተዘይ ተረጋጊኡ ንስኻ ክትረጋጋ ኣይትኽእልን ኢኻ ዘይተዓደነ ናይ ሴኪሪቲ ፀገም ከጋጥመካ ክእል ስለዚ ንሊብያ ንኸይትዕረ ዝገብር ዘሎ ሓይሊ ኢማራት እዩ ሱዳን ኣፍሪሱ መመሊሱ ዝብትና ዘሎ ሃገር ኢማራት እዩ ኣብ ታሕቲ ኣብ የመን ኣጋጢሙ ዘሎ ኩነታት ነቲ ባብኤል መንደብ ይኹን ነቲ ባሕሪ ሓደጋ ፈጢሩ ዘሎ ኢማራት ሓደ ካብቲ የመን ከም ዘይትዕረ ዝገብር ዘሎ እዩ ስለዚ ንግብፂ ሲ ዳርጋ ድከቶም እዮም ኣፅጊቦሞም ዘለዉ ግን ብሕሚሎም ከይዛረቡ ድማ ገንዘብ እናኮለሱ ስኢልኩም ኪዱ ስኢልኩም ሞት ይብልዎም ነይሮም ሕጂ ግን ተረዲቦም ነቲ ገንዘበኩም ኣይንደልዮን እና ገንዘብኩም ክብሎም ጀሚሮም ግብፂ ዝበሃል ዘሎ ኢንቨስትመንት ናትኩም ኣይንደልዮን ኢና ምክንያቱ ናሽናል ሴኪሪቲ ናትና ሃገራዊ ድሕነት ኣብ ምልክት ሕቶ ጥራይ ዘይኮነስ ኣብ ሓደጋ እትይኹምና ስለ ዘለዎም ገንዘብኩም ሒዝኩም ጥፍልና ዳትስ ዋይ ኣብዚ ስምዕዎ ግብፂ ደዊሕ ርሕቀት ትኸይዳላ ንኢማራት ክትብድላ እዮም ዝብሉ ዘለዉ shares intelligence
On UAE operations, in Yemen with Saudi Arabia, Egypt has reportedly shared intelligence with Saudi Arabia detailing Emirati activities in Yemen, including coordination with leaders of the separatist Southern Transitional Council, STC, sources told Middle East Eye. The move comes amid rising tensions between Riyadh and ከም ትሪእዎ ዘለኹም እዚ ኣብ የመን ዝተራየ ኩናት ንኢማራት ድማ ትዛዕበየ ፅፍዒት ኣጋጢምዋ ዘሎ ቁፅሪ ሓደ ማለት እዩ ካበይ ዝተበገሰ መን ይሃንዲስዎ መን እዩ ሰራሕናቱ መን እዩ ትቐንዲ ኣብዚ ዝሕተት ንዝብል ኣርእስቲ እዚ ሕጂ ንሪኦ ዘለና ቅልጡፍ ዝኾነ ውፅኢት ንሪኦ ዘለና እዩ እሱ ከዓ ግብፂ ብቐጥታ ምስ ኢማራት ክሰርሕ ከም ዝጀመረትን ኢማራት ድማ ኩሉ ዝነበራ ትሪእዎ ኣለኹም ሕጂ ኩሉ እቲ ኢማራት ትቆፃፀሮ ዝነበረት እንኮላይ ካብ ዝቆጥራ ጠቕሊላ ተገሊፋ ከም ዘላ ኢማራት ካብ የመን ማለት እዩ ጉዳይ ናይ የመን ድማ ካብ ግዜ ናብ ግዜ ናብ ሓደ ርጉእ ዝኾነ ኩነታት ይኸይድ ኣሎ ፖለቲካዊ ካብ ወታደራዊ ለውጢ ናብ ፖለቲካዊ መስርሕ ኣትዩሎ ይዘራረብ ኣለዉ ጉዳይ ናቶም ንክፈትሑ ሽግር ናቶም ንክፈትሑ ይፅዕሩ ኣለዉ እዚ ጉዳይ ናይ የመን ሰትል እንድሕር ኮይኑ ንስዑድያ ሓደ ዓብ ተቐባልነትን ክብርን እዩ ዘህባ ዘሎ ከም ትሪእዎ ዘለኹም ዓብ ተቐባልነትን ክብርን ንስዑድያ ሂባ ኣሎ ኣብ ልዕሊኡ ድማ ናይ ሴኪሪቲ ፀገም ናይ ስዑድያ ናይ ግብፂ ናይ ኤርትራ ናይ ኩላቶም ሓደ ዓብይ መፍትሒ ይረክብ ኣሎ እዚ መፍትሒ እዚ ድማ ንስዑድያ ካልኦት ሃገራት ኣብቲ ከባቢና ዘለው ነዚ ኣብዚ ቦታ ዝፈጢራቶ ዘላ ኩነታት ዓብይ መዕለቢ ክገብርሉ ክሓትዋን ምስኣ ክሰርሑ ከም ዝኽእሉን እዩ ዝንገር ዘሎ ሓንቲ ኣርቲክል ዳርክ ቦክስ ዝበሃል ኣውፂዋ ዝነበረት ብዛዕባ ጉዳይ ናይ ኢማራትን ናይ ስዑድያን ክዛረብ ከሎ እንታይ ኢሉ ኢንቨስቲጌሽንስ revealed that Abu Dhabi is facing an accelerating regional collapse as Saudi Arabia launches a sweeping coordinated push to dismantle Emirati influence built over a decade. Mohammed bin Salman has shifted from quiet management of disputes to direct action, exposing the fragility of projects based on proxies, fragmentation, and silent expansion. So, Emirat ንዓሰርተታት ዓመት ቢልዮንስ ገንዘብ ኢንቨስቲጌራ ትሰርሖ ዝነበረት ተሃንፆ ዝነበረት ኣብ ሕፃ ዝተሰረተ ገዛውቲ ኣብ ውሽጢ ሕደት መዓልታት መጥቃዕቲ ናይ መሐመድ ቢን ሰልማን ዓነውነው ኣቢልዎ ዓነውነው እዚ ዓነውነው እዚ ናይ ብሓቂ እዩ ዘገርም ዘሎ ምክንያቱ ኢማራት ብከምዚ መንገዲ ክወድቕ ዝኽእል ኣይመስሎም ነይሩ ሰራውሩ ዝሰደደ ፈፂንካ ነቕ ክብል ዘይክእል መስርዕ ዝፈጠረት እዩ ዝመስላ ነይሩ ገስወት ብንእሽተይ ቅላዕ ብዝውሓደ ባጀት ብዝውሓደ ፃዕሪ ዓነውነው ኣቢላቶ ላብያ የመን ምውዳቕ ድማ ትቐንዲ ኣገዳሲ እዩ ንስዑድያ ምክንያቱ መጀመርያ እቲ ናትካ ሓሳብ እቲ ናትካ ክትገብሮ ትደሊ ኣብ ሓደ ቦታ ክትፍትኖ ክትክእል ኣለካ ንዑ ምስ ረኣኻ ውፅኢት ምስ ረኣኻ ናብ ካልእ ኤክስፓንድ ክትገብር ትኽእል ስለዚ መጀመርያ ኣብቲ ጎረቤታ ዘለዋ ሌጂቲመሲ ዘለዋ ወይ ተቐባልነት እውን ዘለዎ ውሳነ ናታ ብኡ ጌራ ኣብ የመን ጠቕላላ ምስ ፀረገቶ እቲ ዝቕፅል ናብ ካልእ ይዝርጋሕ ኣሎ ሱዳንን ሶማልያን ድማ ተን ሜይን ታርጌት ኮይነን ዘለዋ እየን እንጂ ስዑድያ ነዚ ሓይሊ ናይ ኢማራት ካብ ሱዳንን ካብ ሶማልያን ጠቕሊላ ካብ ሶማልያ ብመንገዲ እቲ ፌደራል መንግስቲ ኣውፅያ ጠቕላላ ከም ዝጠፍእ ክትገብሮ ክትፍትን እያ ኣብ ሱዳን ድማ ብወታደራዊ ቅልፅም ጥራይ ክወፅእ ዝኽእል ስለዚ ንሰራዊት ሱዳን ኩሉ ዓይነት ድጋፍ ክትገብረሉ ክትክእል ኣለዋ ነቲ ድጋፍ ዝግበር ዘሎ ድማ ግብፂ ዓብ ተራያ ትፃወት ዘላ ኣብዚኦም ዝብሉ ዘሎ ስለዚ the first clear signal came from Somalia where authorities cancelled security issues ስለዚ እቲ ኣብ ሶማልያ ዝተገበረ ቀዳማይ ስጉምቲ እንታይ እዩ ሶማልያ መንግስቲ ሶማልያ ንኢማራት ኩሉ እቲ ኮንትራክትስ ምስ መንግስቲ ኣብቲ ሃገር ሶማልያ ዝነበሮም ናይ ዓመታት ስራሕ ናይ ዓመታት ኢንቨስትመንት ናይ ኤር ቤዝ ኣድዩ ናቫል ቤዝ ኣድዩ ገለ ዝነበረ ብሙሉ ካንስል እዩ ዚሮ ጠቕሊልኩም ውፅእ ኢሎም ኣሎ ስለዚ ኢማራት ሓንቲ ነገር ክገብራ ዝኽእል ተገምጢሉ ንሶማሊላንድ ከም እስራኤል ኣፍልጦ ክባያ ኢሉ ሃገር ስለ ዝኾነት ምስ ሶማሊላንድ እያ ክሰርሕ ኢሉ ኩናት እውን ክእውጅ ይኽእል እዩ እንታ ኣብቲ ካልእ ፑንትላንድ ዲ ካልእ ቦታ የብሉን ምክንያቱን የብሉን ኣብኡ ጠጠው ንኽብል ልክዕ ከምታ ናይ ሊብያ ከምታ ናይ የመን ቦርሶም ጠርኒፎም ክወፁ እዮም ዝረኣዩ ዘለዉ ቀፂሎም እንታይ ይብሉ ኣለዉ the decision reflected mounting frustration with the Emirati interference and a broader diplomatic realignment ስለዚ መቃዲሾ ፅቡቅ ዝኾነ ኩነታት ተጠቂሙ ኢማራት ካብ ዓዱ ጠቕላላ ንክትወፅእ ሓቲትዋ ኣሎ at the same time Saudi Arabia and Turkey moved into close coordination Ankara entered advanced talks with Riyadh in Yemen, Somalia, Sudan, and Red Sea security, signaling a shared strategy centered on stabilizing recognized governments rather than empowering militias. In Sudan, the re-establishment of a functional central authority in Khartoum further weakened Emirati networks that have thrived
in chaos ስለዚህ ኣብ ሶማልያ ከም ንሪኦ ዘለና ብፍላይ ቱርክን ስዑድያን ኮኦርዲኔት ብዝኾነ ዝንቀሳቐስዎ ዘለው እንኳላይ ግብፂ ማለት ሰለስቲኦም ብሓደ ዝሰርሕዎ ዘለው ኣብ ሶማልያ ብሕጊ ናይቲ ሃገር ቀፅዕካ ነቲ መንግስቲ ድማ ሃጓፍ ንኸይፍጠረሉ ድጋፍ እናሃብካ ኣብ ሱዳን ድማ ነቲ ማእከላይ መንግስቲ ኣብ ካርቱም ኣትዩ ቦቱ ተኺሉ ባንዴሩ ተኺሉ እዚ ሃገር ናይ መን ሃገር ናይ ህዝቢ ሱዳን እያ መንግስቲ ሱዳን ድማ የመሓዳሪ እያ ኢልካ ነቲ ኢማራት ክትፈጥሮ ትሓስብ ዝነበረት ኩሉ ሃደሽደሽ ኣቢልካ ብምፍራስ እዚ እጂ ንሪኦ ዘለና ተኣምር ዝኾነ ኩነታት እዩ ዝፍጠር ዘሎ እዩ ዝበሃል ዘሎ ኩሉ እዚ ንኤርትራ ዳርጋ ከይረከስካ ትበልዖ ወይ እውን ትረኽቦ ዘለካ ረብሓ እዩ ዝበሃል ዘሎ ኤርትራ ካብዚ ኩሉ ኩነታት ዘይተኣደነ መክሰብ እያ ትረክብ ዘላ እዚ ነገር እዚ እንተዘይግበር ነይሩ እዚ ኩነታት እንተዘይፍጠር ነይሩ ሱዳን መይበት መንግስቲ እንተዝወድቕ ነይሩ እቲ ዝዓብይ ሓደጋ ንዓና እዩ ነይሩ ኢትዮጵያ ኣብ ኢድ ኢማራት ከም ዘሎ ንፈልጥ ኢና ሕሜቲ ንሱዳን ተቆፃፂሩ እንድሕር መፅዩ መንግስቲ እንድሕር ሒዙ ብሱዳንን ብጀሰተ ካርታ ከሪኩም ፀናኩ እዚ ንሪኦ ዘለና እዩ ንኢትዮጵያ ንሱዳንን እንድሕር ሒዙ እቲ ኢማራት ዋ እንታይ ዳ ተሪፍና ካልእ ብኔው ካብ የመን ነይሩ ኤርትራ ልክዕ ከምታ ናይ ሰንዓ ፎረም ንብላ ዝነበርና ኣብ ኣያ ክትመለስ ትኽእል ነይራ ዳርጋ ብኩሉ እዞም መራሕቲ እትያቶም ኣብ ኢዳ እንድሕር እትያቶም ኢማራት ንኤርትራ ሰፎኬት ክትገብራ ትኽእል ነይራ ጎረሮኣ ሓኒቓ ክትሕዛ ትኽእል ነይራ ካብ ናይ ኣሜሪካ እገዳ ዝገደደ ክትገብረልና ምኻለት ነይራ ስለዚ እዚ ጉዳይ እዚ ንኤርትራ ብቐረባ ዝትንክፋ ርእሲ ስለ ዝነበረ ብቐረባ ንከታተሎ ዝነበርና እዩ ናው እንታይ ዝበሃል እቲ ዳይናሚክስ እዚ ሕጂ ተፈጢሩ ዘሎ ኢማራት ብዘይ ቃልሲ ጠጠው ክትብል ኣይትኽእልን እያ ቀንዲ ግን ኣብዚ ጉዳይ እዚ በይና ሓንቲ ክትገብር ከም ዘይትኽእል ተረዲዋ ኣሎ ስለዚ መን ክመፅእ ኣብቲ ፀወታ እስራኤል ዝበሃል listen now The world built its own NATO. Last year, Pakistan and Saudi Arabia signed a defense pact that immediately caught the attention of India and Israel. Because one line changed everything. An attack on one is an attack on both. And now comes the turning point. Turkey has already started moving into the Pakistan-Saudi defense framework. This is no coincidence. Think about it. Pakistan's nuclear power, Saudi Arabia's economic strength, and Turkey's modern military and drone technology. ሓንቲ ካብቲ ንብዙሓት ሓይልታት ተዛርብ ዘላ ርእሲ እዛ ናይ ቱርኪ ስዑድያ ፓኪስታን ኣላያንስ ዝብልዎ ዘለው እዩ እዚ ኣላያንስ እዚ ማለት ኣብቲ ግባሬ ክንምንታይ ግዜ ክወስደሉ ይኽእል ክኸውን ንክበፅሕ ወይ እውን ክንምንታይ ፃዕሪ ሓቱ ትኸውን ንግዜ ንገድፎ እዩ because those things are not going to be easy ንክፍፀሙ ግን እንታይ ከዝበሃል ዘረባ ኣሎ መሲልኩም መጀመርያ ኣብ መንጎ ስዑድያን ፓኪስታንን ኦልሬዲ ዲል ተፈፂሙ ዘሎ እዩ ፓኪስታንን ስዑድያን ኦልሬዲ ዲል ፈፂሞም እዮም ዲፈንስ ዲል ከም ናይ ኔቶ ዓይነት እሱ ከዓ ንስዑድያ ማንም ተተንኪፍዋ ሓደ 20,000 ዝኾኑ ወታደራት ናይ ፓኪስታን ኣብ ደቡብ ናይ ስዑድያ ኣብ ደቡብ ናይ ስዑድያን የመንን ከም ዘለዉ ይዝንገር ስለዚ ንስዑድያ ማንም ሓይሊ ተተንኪፍዋ እቲ ኔቶ እንታይ ዝበሃል ኔቶ ኣርቲክል 5 ናይ ኔቶ እንታይ ዝብል ንሓንቲ ሃገር ተሃሪምካ ነታ ካልአይቲ ከም ዝሃረምካ እዩ ስለዚ ኣታክ ኢን ዋን ኢዝ ኣታክ ኢን ኦል እዩ ዝብል እዚ ማለት እዩ ማንም ሓይሊ ንስዑድያን ተሃሪምዋ ንፓኪስታን ከም ዝሃረመ እዩ ስለዚ ፓኪስታን ድማ ኒኩለር ፓወር እዩ ንፓኪስታን ተሃሪምካዮ ኒኩለር ክጥቀም ዝኽእል ሃገር እዩ ስለዚ እዛ ቫርያብል እዚኣ ስዑድያ ኒኩለር ሺልድ ረኺባ ኣላ ሕጂ ኣብ መንጎ ፓኪስታንን ስዑድያን ዘሎ ኩነታት ንሪኦ ኣለና ፓኪስታን ንባዕሉ ውሽጣዊ ፀገማት ኣለዎ እዩ ስለዚ ቁጠባ ናቱ ክረጋጋእ ክኽእል ኣለዎ that's why ስዑድ ዓረብ ሪሶርስ ገንዘብ ስለ ዘለዎ ኢንቨስት ይገብር ኣሎ እቲ ሳልሳይ ባእታት ቱርክ ዝበሃል ድማ ሚሊታሪ ኢንዱስትሪያል ኮምፕሌክስ ብፍላይ ድማ ኣብቲ ናይ ድሮን ዋርፌር ሲስተም ኤሌክትሮኒክ ዋርፌር ሲስተም ኣውታት ኣዝዩ ሓያሊ ኢንዱስትሪያል ቤዝ ናቱ ድማ ሰፊ ስለዚ ሃብቲ ናይ ስዑድያ ኒኩለራዊ ሓይሊ ናይ ኢማራትን ወላ እውን ሓይሊ ኣየር ናይ ኢማራት እውን ናይ ፓኪስታን ምክንያቱ ምስ ቻይና ኮይኖም ኣደ ዲሰንት ዝኾነ ፋይተር ጀትስ የፍርዩ ኣለዉ ኣብ ልዕሊ ድማ ናይ ድሮናትን ካልእን ቴክኖሎጂ ናይ ቱርክን ሓዊስካ እዚ ሰለስተ ሃገራት እዚኣተን ንእስራኤል ይኹን ንካልኦት ሓይልታት እውን ዓበ ብድሆ ክፈጥራ ዝኽእላ ስለዚ ኢማራት ሞር ኢንቨስትመንት ናቱ ኣበይ ክኸውን እዩ ናብ እስራኤል መሊሱ ናብ እስራኤል ከኣቱ ኢማራት ምክንያቱ እስራኤል ጥራይ ከተውፃእኒ ትኽእል እዩ እስራኤል ድማ ከም ንፈልጦ ገበል እዩ ኣት ሳም ፖይንት ኣንሰለት እዩ ክትቕለለካ ክእል እዩ ኢማራት ኣብ ገለ ፖይንት ብገለ መንገዲ ምስ እስራኤል ዘይተረኺባ እንተዘይተረዳድያ ዓብ ሽግር ክመፅእ ከም ዝኽእል እውን ምግንዛብ የድሊ ምክንያቱ ሃገራት ከም በዓል እስራኤል ሙሉእ ብሙሉእ ክትቆፃፀረን ትኽእል ሃገራት ኣይኮነን ምስአን ብሳኻ ክሰርሓ ክእላ እየን ግን ኣብ ገለ ፖይንት ድማ ክስልበጣኻ እውን ዝኽእላ እየን ስለዚ እዚ ናይ ሰለስቲአን ሃገራት ኣላያንስ ዝበሃል ዘሎ ኣብ ቀይ ባሕሪ ማኒፌስት ይኸውን ኣሎ ኣብ ሶማልያ ይረአ ኣሎ ኣብ ሱዳን
ይረአ ኣሎ ኣብ ሊብያ ይረአ ኣሎ ስለዚ ኩሉ ዝንሪዮ ዘለና ኩነታት ድማ ንኢማራት ኣብ ብዙሕ ቦታታት ኮርነር ንኽትከውን ከቢድ ዝኾነ ብድሆ ንኸጋጥማ እዩ ዝፈጥር ዘሎ ስለዚ ካብ ግዜ ናብ ግዜ እዚ ንሪዮ ዘለና ብዙሓት ሓይልታት ኢዶም ይእትውሉ ኣለዉ ኤርትራ እታ እንኮ ዘይተተንከፈት ሓይሊ እያ እንታይ ኢለኩም ነይራ ኣንተቦ እዚ ኩሉ ኣብ ዙርያና ዝፍፀም ዘሎ ክንሪኦ ከለና ኤርትራ ካብዚ ኩነታት እዚ ከይፈተወት ክትፅለያ ከይፈተወት ኤርትራ ትፅለያ ኣብዚ ጉዳይ እዚ ስለዚ ነዚ ሕጂ ተፈጢሩ ዘሎ ሓጓፍ ወይ ኩነታት ብቐጥታ ተጠቒምና ናትና ስትራቴጂካዊ ረብሓ ናትና ናይ ሴኪሪቲ ፀገም ናትና ናይ ሴኪሪቲ ሕቶታት ሓንሳብ እናሓባሩን ክንፈትሖ ኣለና ንኣብነት ብልፅግና ኣብ ከምዚ መድረክ ከለና ኩናት ናብ ኤርትራ ክፈኒ ዝፍትን ዘሎ ስለዚ ኣብ ብልፅግና ኩናት ምግባሩ ዘይተርፎ እንድሕር ኮይኑ ያሬት ይጅምሮ ሕጂ ዋይ ስለምንታይ ከም ንብል ኣለና እቲ ዳይናሚክስ ኮምፕሊት ዝተቐየረ እዩ ብልፅግና ምስ መን ከም ዘሎ ይፈልጥዎ እዩ እንታይ ዕላማታት ናብቲ ይፈልጥዎ እዩ ስለዚ ኣብ ከምዚ ዓይነት ርሱን ኩነታት ዘለናሉ ኩናት ክጅምር ኣይደልን እየ ኩናት ዝበሃል ናብ ኤርትራ ክመፅእ ኣይደልን እየ ግን ዘይተርፍ ተኮይኑ ድማ ኣብ ከምዚ ኩነታት ከሎ ሓደው እቲ ሓይልታት ብምሉ ኣብ ተፋጠጥ ኣብ ዘለወሉ ግዜ ኤርትራ ነብሳ ክትከላኸል ትኽእል ሃገር እያ ካብ ብልፅግና ክሳብ ሕጂ ናይ ስዑድያ ይኹን ናይ ግብፂ ኣላያንስ ስለ ዘለና ኣይኮነን ፀኒሕና ዘለና ብነፍስና ንተኣማመን ስለ ዝኾነ ጥራይ ምስ ስዑድያ ድዩ ምስ ካልኦት ዘድልየና ዝብል ዘሎ ኳነ ንዝመፅእ ወለዶ እዞም ጎረቤትና መሊሶም ሓይሊ እናገበሩ እንድሕር ከይዶም ምናልባት እንተደይ ፈሪሶም ኩሉ ግዜ ሓደገ እያ ኣነ ከምኡ እየ ዝብል እዛ ጎረቤትና ሃገር ኢትዮጵያ ኣበይ ዘላ ዝፈረሰት ገለ ትብሉ ሰባት ኣለዉ ከም ኣፍኩም ይግበረና ዝፈረሰት ኣይኮነት እዚኣ ሃገር እዚኣ ሓደጋ ክትፈጥር ስቲል ዓቕሚ ኣለዋ እዩ ሓደው ኣብዚያ ዘላታ ቅልውላው ነዳዲ ምውሳኽ ጥራ እዩ ከመይ ጌርካ ነዳዲ ወሲኽካ ነዚ ቅልውላው ናቶም ናብ ቁልቁለት ሸለው ከም ትብል ንገብራ ሓደ እሱ እዩ ትኽክል ንኤርትራ ካብ ዋፃ ዝኽእል ንሱ እዩ ሓደ ንሳ በዕላ ሸለውለው ትብል ስለ ዘላ ነዳዲ ምውሳኽ እዩ ሰው ሓደ ንሱ እዩ እንተዘየለ ስኢልካ እንተሪኻዮ እዚ ብልፅግና በትን ሰኒዖም በትን ወቲፎም ጠጠው እንድሕር ኣቢሎሞ ስቲል ኣይሲ ቻሌንጅ ክገብረልና ክፈጥረልና ከም ዝኽእል ኣብቲ ንቕፅሎ ዘለና ጉዕዞ እንተወሓደሲ ተረጋጊና ብቁጠባ ተረጋጊና ንኽንከይድ ሓደ ፈተና ክኾነና እዩ ስለዚ እስዋይ እዚ ነገር እዚ ኣቃሊልና ክንሪኦ እውን ድሌት ዘይብለ ያነ ማለት እዩ ናው እታ ካልይቲ ክውስኸልኩም ደልየ ዝፀናሕኩ ኣብዚያ ዝኸለፍኩም ነይራ ኣርእስቲ እዚ ኣብ መንጎ ክልቲኦም ዘሎ if we continue ኣብዚያ where was that let's focus Saudi Turkey coordination Sudan Central okay ናይ ሱዳን next topic ናተይ ናይ ሱዳን ነይራ ናይ ሱዳን let's go what's going on ክልተ ነገራት ናይ ሱዳን Sudan's war-torn capital has been recovering from years of fighting. Roughly 5 million people fled the city at the height of the conflict, according to UN estimates. But since the army's recapture of Khartoum last March, the UN says an estimated 1.2 million people have returned. Many, however, found the city on its knees, with barely functioning services and their homes in ruins and rubble. Still, the government's message to Khartoum's beleaguered መንግስቲ ሱዳን ኣብ ካርቱም እናተረጋገየ ኩነታቱ ድማ እናፈተሸ ይመፅእ ኣሎ ብርግፅ ሱዳን ኣብ ካርቱም ብዙሕ ዕንወት ይወሪዱ ፀኒሕዋ 80 ሚታዊት ወላ 70 ሚታዊት ቁጠባ ናይ ሱዳን ኣብ ከባቢ ካርቱም እዩ ነይሩ ስለዚ ሓደ ዓብይ ዳመጅ ወሪድዎ ዘሎ ቁጠባ ግን ሱዳን ሪሶርስ ዘለዎ ሃገር ስለ ዝኾነት ኢንቨስተርስ ድሮ ዋዕላታት ክግበር ጀሚሩሎን ንሱዳን ንምሕጋዝ ማለት እዩ እሚኖም ክኾኑ ይኽእሉ እዮም تعذيبكم لحكومكم تعمل جلسون كامني جيتات وردات رجاجي مزارون أبي أحمد زارون بزح تفليت يكون تنتع وسع زلا مجلسيت زيا دارجا almost identical تمنجست إثيوبيا زوجو جيتات وردات رجاجي مونجر إياه دقي ما زلا زيا نتاع تري إن كم تري وزن لهم جيتات وردات مس أمباسادرنا أمريكا أبي إثيوبيا تتعايزهم بحنت نفاريت ناب حمرا كم زخدي زنقر زلو أبت حمرا دقت تجبر لك أبابلا قال ملا نتكراوين نتجارب زح قط علوجن أكلنا يتدرى يوتي معرف تجراي زبلو زلو فلايت حمرا الكايت كلام ملا زباز زلو بتتقدم ماليشو أكر آخرنا خونيز مسألة. Today I was warmly welcomed in Humara and I saw firsthand the challenges facing the people there. The needs are urgent. The damaged infrastructure, limited medical care, and lack of basic services continue to affect the lives of many. ስለዚህ ኣብቲ ቦታት ዘሎ ፀገም ጎሊሑ ተራእይኒ ይብላሉ For years, those displaced by the conflict have relied on international support. While humanitarian aid remains vital, it is not a long-term solution. The United States supports an
Ethiopian-led, UN-backed process that allows every individual to decide safely and with dignity where to rebuild their lives. We urge all actors to put people first above politics and to let the people decide their political future at the appropriate time. ጉዳይ ናይ እዚ ምዕራብ ትግራይ ዝበሃል ህዝቢ ይወስንዎ ይብል ኣሎ እቶም ህዝቢ ድማ ብምርጫኦም ኣበዮም ክኾኑ ዝደልዩ እዚ ጉዳይ እዚ ዩናይትድ ብኢትዮጵያ ዝምራሕ ብዩኤን ድማ ዝድገፍ እቶም ህዝቢ ድማ ኣበይ ክቕመጡ ከም ዝደልዩ ባዕሎም ክወስኑ ፖለቲካ ገዲፍና ማለት ተጋሩ ምዕራብ ትግራይ ናትናዩ ብሕገ መንግስቲ ንዓና ዝግባእ ዝብልዎ ዘሎ ግደፍዎ እቶም ህዝቢ ከም ዘለዎ ኮይኑ እቲ ቦታ እቶም ህዝቢ ተመሊሶም ሂወቶም ክመርሑ ክልዮም ስለዚ ትግራይ ነዚ ምዕራብ ትግራይ ዝበሃል ዘሎ ረስዕዎ እዮም ዝብልዎም ዘለው the path forward is complex but the priority must be the well-being of those most affected. The United States remains committed in supporting Ethiopians as they work toward the lasting peace and stability. ስለዚ እዚ ንሪኦ ዘለና ንተጋሩ ምዕራብ ትግራይ ክመለሰኩም ይዝባል ዘረባ የለን ስለዚ እቶም ህዝቢ ክምለሱ ይኽእሉ ከምቲ ዘለዎ ስታተስኮ ዓቂብካ ከምቲ ሕጂ ዘለዎ ኩነታት ዓቂብካ ኣብቲ ቦታቲ ህዝቢ ክምለስ ይኽእል እዩ ተጋሩ ናብኡ ተመሊሶም ኢትዮጵያውያን እዮም እዚ ናይ ትግራይ ግዝኣት ክኸውን ወይ ገለ ኣይኮነን ንተጋሩ ድማ ክንዲ ምንታይ እታ ትግራይ ትበሃል ንእሳቶም ዓባይ ትግራይ ዝሓስቡ ዝነበሩ ብዓብዩ እቲ ምዕራብ ትግራይ ይኸይድ ኣሎ በቲ ታሕቲ እውን እቲ ደቡብ ትግራይ ዝበሃል ዘሎ ዓላላማጣ ዲገለሱ እውን ኣብ ምልክት ሕቶ እዩ ዘሎ ስለዚ ትግራይ ቦይ ትግራይ ዝኸስርዎ ዘለው ኩሉ ዝናጋጥሞም ከሎ they are still ኣብቲ internal self-inflicted problem ባዕላቶም ኣብ ንሓትሕዶም ዝገብርዎ ዘለው ሽግር እዮም ወዲቖም ሰምሳሪ እዩ ኣምፁለይ ደላላ እዩ ጌታቸው ረዳ ኣብ መንጎ ኣምባሳደር መሲንጋን ኣብ መንጎ ኣብይ ኣሕመድን ናይ ምድልመን ኮይኑ ዝሰርሕ ዘሎ ጌታቸው ረዳ እዩ ጌታቸው ረዳ ንትግራይ ወካላይ ኮይኑ ብምቕራብ እዚ እዩ ዘዋፀና እናበለ ni ambassador እሚን ወሎ ትሰብ ጥራሕ ይመለስ ህዝብ ጥራሕ ይመለስ ፀገም የብሉን ሽግር የብሉን ናቦቱ ጥራሕ ይመለስ ዝብል እሚን ወሎ ከማኻ ይዝብል ዘሎ ካፍቲ መጀመርያ ነበረ ሰክሬታሪ ብሊንከን ዝተዛረቦ ቅድሚ ዝተወሰነ ዓመታት ዕርዩ ዝተፈለየ እዩ ትሎም እዩ ወፂኡ ዘሎ ስለዚ ጉዳይ ናይ ትግራይ ሳቶም ኣብቲ ፖለቲካዊ ሕምስምስ ይቕፅሉ እቲ ኩነታት ዓዶም ድማ ካብ ኢዶም እናራእይዎ ይጠፋ ኣሎ ስለዚ ጉዳይ ናይ ትግራይ ከምዚ ይመስል ለንቀነ ሓንቲ ቪድዮ መፅያላ ኣብ ብዙሕ ቦታታት ዝረብ ዘሎ ሓንቲ ካብቲ ዝብልዋ ዘለዎ ድማ እዚያ ኣብ ልዕሊ ህዝቢ ትግራይ ጀኖሳይድ ፈፂሙ እዩ ግፍዒ ፈፂሙ እዩ መሰረተ ልምዓት ኣዕንዩ እዩ ኣብዚ ኮምፕሮማይዜሽን የለን እዚ ናተይ እምነት ጀኖሳይደር ኢልካ ተኣምን ማለት እዩ Yes, genocider. President Isaias is a genocider, just like Isaias. Mano, like Abiy Ahmed. Abiy Ahmed genocider. Isaias genocider. After that, gize na Somalia President Zenara won genocider. Tardihan, this not emnati. I genocide khaytብል genocide ፍልጥኾንካ ኣብ ጽምዶ ይጥቕጥል ኮይኑ ግን እዚ ካሊ ጉዳይ هو تزاريها أتصوم دخلها إساياس جونوسايدر مخالو تزاريها سورة تمدنا هلا كوكو تزاريها منجست إيرترا إساياس بينو زي كونس منجستو إزل زلنا تمنجستو عنه ترتم لاوزي زأتونا أكلات بوجن إيرترا يكون بوجن تجراي بوجن إثيوبيا جد تحتت يوم يخ هذا بلولي تنزل لو أكونتات كريكم سلوز دلوقيو هذا بلوازيا قاليتي نحن لا حجوا ولا صمدوا لنا نبل يلا يا أخي الحاج ማለት ሕዚ ጽምዶስ የለን ዘይኮነስ ኣይተገበረን ክሳብ ሕዚ ካብታ ጽምዶ 10 ክልተ ጠጠው ዝበለት ነገር ካባ ኣይቀጸልን ክሳብ ሕዚ ኦኬ ክልተ በሉ ስለዚ ከም ትሪእዎ ዘለኹም እዚ ሰብ እዚ ኣብቲ ጉዳይቲ ካብ ጽምዶ ንብርሃኔ ኣልዮም እዮም መስለኒ ተኣልዩ ካብ ጽምዶ ግን ሂዝ ኣገዳሲ ዝኾነ ጽልዋይ ዝፈጥር ዘሎ ኦፍ ኮርስ ናብ በዓል ጻድቃንን ናብ በዓል ጌታቸው ረዳን ገጹ ንክመርሕ ኣፕሊኬሽን እዩ እቲ ከም ዘሎ ኢና ንርኢ ዘለና ትግራዋይ እዩ ናበይ ገጹ ክኸይድ ንዑ ዝምልከት እዩ ብሓፈሻ ግን ከመይ ኤርትራውያን ኣይኖ ኣብዚ ኮሜንት ሴክሽን ዝፅሓፍ ብዙሕ ግዜ ከምኡ ዝብል ከመይ ጌርና ምዞም ሰባት እዚኣቶም ኣሚንካ ክሰርሕ ትኽእል ዝብል ዘረባ እዩ ግን
برهانه ወይ ውን ትግራይ ጥራይ ኮነ ቶም ካልኦት ከ ብልጽግና እስከምን እንዲሁ ጀነራላቱን አብይ አሕመድ እንታይ ይድብል ነይሩ ስለዚህ ሓደው ከምናቶም አተሐሳስባ ተላቢስካ 50 ክሰርሕ ዘለካ እንታይ ማለት እዩ just transactional ነታ ረብሓትያ ነታ አጀንዳትያ ተገድሰካ ትሰርሕ ንነዊሕ ግን ኩሉ ግዜ ኩነታት ከባልኻ ከተረጋግጽ ክትከል ኣለካ ስለዚህ whatever they say ነዚኦም ኣሚንካ ዓበይቲ ዲልስ ንክትገብር ናው he doesn't represent ተጋሩ ብዓብዮም ነቲ ህወሓት ይኹን ካልእ ነቲ ጽምዶ ብድሕሪ መጋረጃ ዝደልይዎ እዚ ይውክሎም ይብል ኣለኹ ግን እዚን ኣገዳስ ሰራይ ነይሩ ኢማጂን ኣወል ስዒድ ወገን ኤርትራ በዓል ፈለጥ ጽምዶ እንተዝብል እንታይ ጽልዎም ኣለዉ ስለዚህ ወገን ኤርትራ ብዙሕ አኮሞዴት ክገብር ይፍትን እቲ መንግስቲ ይኹን ካልእ ግን እዚኣቶም ኩሉ ግዜ ዳሜጅ ምስ ፈጠሩ እዮም ነይሮም ብግምጣሉ በዓል መምህር ኣብርሃ ዝገብርዎ ዘሎ ኣበርክቶ ክትሪኦ ከለኻ ወይ እውን ነቲ ህዝቢ ኣብ ሰላም ብሓደ ንምንባር ናይ ብሓቂ ኩሎም ሓደ ይኮኑን ክትብል ትኽእል ግን ኣብ ብዙሓት ኤሌት ናይ ኢትዮጵያ ጉዳይ ናይ እንጌራ ጉዳይ ናይ ረብሓ ጉዳይ ናይ ገንዘብ ቁፅሪ ሓደ እዩ እዚ ገንዘብ እንተዘይረኺቦም ነቲ ጉዳይ ሃገሮም ክሸጥዋ ከም ዝኽእሉ ኢና ንርኢ ዘለና very sad I think ስማዕ ኣሎ ምስለኒ ሓደ ካብቶም ንሓራ መሬት ኢሉ ዝጉስጉስ ዝነበረ መጀመርያ እንታይ ኣጋጢሞ ነይሩ ስሙ ከመይ ትቕንዮ ከመይ ኣለኹ ይኹን ፅበሎ ጥዕናውን ፅበሎ ኸይ ሓቁን ክወፅእ ስለ ዘለዎ እዩ ማለት ሓደ ግዜ ሕማቕ ነገራት ሕማቕ ዘረባታት ይወፁ እሞ ብዙሕ ነገራት ይፍጠሩ እዮም ስለዚ ካብ ሓደ አንግል ጥራሕ ሰሚዕና ዝግበር ነገራት ከይህሉ ግልፂ ዝኾነ ነገራት ከቕምጣ ስለ ዝደሊ እዩ ስለዚ ክጅምር እሞ ብመጀመርያ ናይ ቃልሲ ዕላማናን ኣመፃፅኣናን እንታይ እዩ ነይሩ እዩ ካልኣይ ድማ ንረታ እዩ ብሕፅር ዝበለ ከም ትሪእዎ ዘለኹም ጀነራል ወድን ጥሩን ጻድቃንን እዮም ጨውዮምኒ ነይሮም ኣብ ሓራ መሬት ነፍሰይ ኣግሊለ ኣለኹ ካብ ሓራ መሬት ነፍሰይ ኣግሊለ ኣለኹ ይብል ኣሎ ስለዚ ኣት ወድን ጥሩ ዝበሃል ባይታ ዝነበረይ ጻድቃን ድማ ኣብ ኣዲስ ኣበባ ኮይኑ ዝመርሖ ዝነበረ ሓራ መሬት ዝበሃል ንሳቶም ጨውዮም ሓደጋ ክፈጥሩሉ ከም ዝፈተኑ ኢና ንርኢ ዘለና the end of the day እቲ ኩነታት ከም ንሪኦ ዘለና ናይ ብሓቂ ዝሕዝን ክፋል እዩ but this is their thing ኣስተውዒልካ ንምርኣይቲ ሓራ መሬት ኢሉ ዝኸደ ኣጀንዱ ናብ ምንታይ ከም ፀረየ እዩ ትክክለኛ ኢለ ዝኣምን ናብ ዓድና መፁ ኤርትራ ልዕላዊት ሃገር እያ ባሕራ ብሓይሊ ክንምንዝዕ ኪና ዝልጓ ሰባት እኒው ኩሉ ነገር ቀሒልኒ እዩ እዚ ቀሒልኒ ብሱዳን ትኸድ ኣልፈጭካ እዚ መሬት ሰፊሕ መሬት ናይ ሕርሻ ቀሒልኒ ትግራይ ትመፅእ ምዕራብ ትግራይ ቀሒልኒ እዩ ቦዚ ትመፅእ ባሕሪ ቀሒልኒ እዩ ቦዚ ትመፅእ ኣላማጣ ቆቦ ቀሒልኒ ኩሉ ቀሒልኒ እዩ ዝብል ከም ጥንስቲ መሪሕነት ሰነፍ እዩ ኢልዎ ሰነፍ እዩ ምክንያቱ ሰብ ሸቂሉ ሰሪሑ ብሰላማዊ መንገዲ ዓርሱ ዘይኽእል እንተኮይኑ ኣብ ሰብ ተፀጊዑ ከም ፓራሳይት ክነብር ዝሓስብ እንተኮይኑ እሱ ድኹም እዩ ነዳይ እዩ ነዳይ ኣተሓሳስቡ ነዳይ ኢኮኖሚካሊ ነዳይ ጨካን ባይዘወይ ፈራሕ እዩ ፈራሕ ኩሉ ግዜ ጨካን ስለዚ ተን 4 ነጥብታት መቸም ተን 4 ቃላት ክበሃላ ዳርጋ ብዛዕባን እዩ እቲ ዓብይ ኮንቨርሴሽን ኮይኑ ዘሎ ኣብ ጉዳይ ናይ ሪኣክሽንስ ናይ ብዛዕባ መደረ ናይ ፕሬዚደንት ኢሳያስ ቢቢሲ ዝገበርዋ እዚኣ እስከ ስምዕዋ ተጠሪ 226 ምስ ማዕከናት ዜና ውሽጢ ሃገር ናይ ልዕሊ 2 ሰዓት ቃለ ምሕተት ኣካይዱ ኣብዚ ግዳማውን ዘቤታውን ጉዳያት ዘልዓሎ ንነዊሕ ቃለ ምሕተት ንኣስታት 40 ደቂቕ ጥራዩ ብዛዕባ ዘቤታዊ ጉዳያት ተሕሲሱ ካብዚ ብምብጋስ እምበኣር ነቲ ኣብ 226 ተታሒዙ ዘሎ መደባት ኢሉ ዘልዓሎ ጉዳያት ኣብ ዝምልከት ቅድሚ ሕጂ ምስ ዘልዓሎ ብምንፃር ዳሲስናዮ ኣለና እታ ክልተ ወደባት ዘለዋ ኤርትራ መብዛሕትኡ እቲ ንዓበይቲ ከተማታት ዘራኽብ ፅርግያታት ኣብ እዋን መግዛእቲ ጥልያንን ድሕሪኡን ዝተሰርሐ እዩ ድሕሪ ናፅነት ከም ፅርግያ ባፃ ዓሰብ ዝኣመሰሉ ሓደስቲ ሓመድን ቅጥራንን ፅርግያታት እኳ እንተተሰርሑ ትሕተ ቅርፂ መጓዓዝያ እታ ሃገር ኣዝዩ ዝኣረገን ፀበብትን ምዃኑ ፕሬዚደንት ኢሳያስ ኣብ ቃለ መጠይቁ ክገልፆ ተሰሚዑ ልምዓት ቅድመ ኩነት ኣለዎ ቅድመ ኩነት ርግኣት ናፅነት ግን ቀሊል ኣይኮነን ናፅነት ከብድ ካብ ሓርነታዊ ቃልሲ ናይ ልምዓት መኸተና ክውንዘፍ የብሉን ን226 ቀዳምነታትና ቅድም ቀላልም ኣብ ትሕተ ቅርፂ ይኸውን ኣለዎ ትሕተ ቅርፂ እንታይ እዩ ብዝተፈላለየ እዋናት ዓበይቲ ናይ ፅርግያታት ናይ ትሕተ ቅርፂ ውጥናት ኣምፂና ክንሰርሕ ፀኒሕና ከምቲ ደለና ከምቲ ዝወሃብና ኣይከለን
ፅርግያታትና ሓባት ጎባጦም ዓቐበ ቁልቁሎም ምፅማቦም ተፈላለየ ኣሉታዊ ቦነታቶም ኣብ ግምት ኣቲኻ ነቲ ናይ ቁጠባና ዕብየት ናይ ምህርትና ምብርካት ኣይበርክትን እዩ ዘሎ ስለዚ ትሕተ ቅርፂ ክስገር ዘይብሉ ስለ ዝኾነ ናይ ትሕተ ቅርፂ ጉዳይ ከም ዓብዪ ርእስቲ ዘይኮነ ከም ቀዳምነት ንብዙሕ ካልእ መደባት ከፃፍፈልና ምንቲ ናይ ፅርግያታትና ጉዳይ ከም ባሕቲ ከየድካ ክሳድ መሓዝ ወይ መዓል ክሳድ መሓዝ ዝበሃል ክሳድ መሓዝ ማለት ትምህርቲ ማለት ነዚ ኩሉ እዚ ናይ ልምዓት መደባት ፅላት ብፅላት ኢንዱስትሪ ብኢንዱስትሪ ዝዝረበሉ ኣብ መወዳእታ ንዕኡ ዝኸውን ሰብ ኣለካ ማኪና ገዚኻ ከተምፅእ ትኽእል ኢኻ ምወላ ካብዝን ካብተን ክትረኽበሉ ትኽእል ኢኻ ንዕኡ ዝኸውን ፀጋታት ከተጓሳጉስ ትኽእል ኢኻ ዘላቒ ሳስተይነብል ዝኾነ ናይ ልምዓት መደባት ፅላት ብፅላት ኢንዱስትሪ ብኢንዱስትሪ ከተተኣታቱ እንድሕር ኮንካ ናይ ሰብ ፀጋኻ ቅድም ከተማዕበል ክትክእል ኣለካ ናይ ሰብ ፀጋ ከይማዕበልካ ዝኾነ ናይ ልምዓት መደብ ትግብር ኣለኹ ኢልካ ንጃህራ ዘረባ ኣይወፃፅዓናን እዩ ንዛረበሎም ንኽእል ኣብዚ ሕጂ ከም ትሪእዎ ዘለኹም ብዙሕ ነገራት እንድዩ ኣብዚ ሚድያታት ዝዝረብ ዘሎ ፕሬዚደንት ኤርትራ ንኣብነት ሓንቲ ካብቲ ፅቡቕ ከይዳትሉ ዝንብሎ ነገር እንተሎ እንታይ እዩ ትምህርቲ እዩ መብዛሕትኡ ኤርትራዊ ትምህርቲ ብናፃ ኩሉ ሰብ ክመሃር ክኢሉ ክሳብ 70ዊት 80ዊት መሃይምነት ክነጥፍ ክኢልና ንብል ኣለና ከም ትሪእዮ ዘለና ግን እቲ ትምህርቲ ኣብ ቁጠባ ናይ ኤርትራ ክንዱ ዝኣክል ለውጢ ከምዘየምፅእ ፕሬዚደንት ኢሳያስ ይዛረብ ኣሎ but the reason is that education alone ደረጃ ትምህርቲ ኳሊቲ ናይ ትምህርቲ ወይ እውን ዓቕሚ ናይቲ መንእሰይ ብደረጃ ትምህርቲ ስለ ዝሓመቐ ድዩ ወይስ ወላ እውን እቲ ዝርከቡ ዝተምሃረ ተምሃራይ ኮፍ ምባል ስለ ዝኣበየ እዩ ኣይ ቲንክ ኣብዚኣ ጉዳይ እዚኣ ትምህርቲ ንበይኑ ጥራይ ለውጢ እንድሕር ጌርካ ኤርትራ በዚ ሕጂ ዘላቶ እቶም መንእሰያት ተማሂሮም ኣብ ዝበዓል ኣብ ኩሉ ዓለም ዝኸዱ ዘለዉ እንድሕር ካብቲ ሃገር ዝወፁ ኣለዉ እቲ ኩሉ ኢንቨስትመንት ናይቲ ሃገር እውን ዳርጋ ኤርትራ ይትኸስበሉን እያ ዘላ ክንብል ንኽእል ካብዚ ናተይ ዝፍለ ሓሳብ ዘለኩም ክትብሉ ትኽእሉ እዮም ክንደይ ክፋል ናይቶም ዝተምሃሩ ኣብ ዓዲ ኮፍ ኢሎም ከበርክቱ ይመርፁ ኣለዉ ይትሕቶ እንድሕር ተማሂሩ እዚ ኩሉ ኮሌጃት ድዩ እዚ ኩሉ ናይ ቴክኒካል ስኩል ኣብ ኡጋንዳ ገለ ዝገብርዎ ዘሎ ክትሪኦም ከለኻ ኣበይ ተማሂሮም እንድሕር ኢልካ ኣብ ኤርትራ እዮም ተማሂሮም ኣብ ደገ ከይዶም ኣይኮኑ ተማሂሮም ግደፎት ኣብ ኤሮጳ ዘሎን ገለ መለን ነፍሱ ዝኻለ ስለዚ ትምህርቲ ዝኣክል መሃለዎ ነይሩ ዝብል እምነት ኣለኒ ጥራይ እንታይ እዩ እቲ ዝተምሃረ መንእሰይ ኣብቲ ዓዲ ኮፍ ኢሉ ከበርክተሉ ዝኽእል መንገዲ ካልኣይ ድማ ወላ እዚ ፕሬዚደንት ኢሳያስ ዝብሎ ዘሎ ኣብዚ መፅእ 20 ዓመት ክትግበር ዝኽእል እምበር ሕጂ ትምህርቲ ሓድሽ ኣገባብ ኣተኣታቲና ፍሉይ ለውጢ ከነምፅእ ንኽእል ማለት እውን ኣይኮነን ብዝኾነ ግን ኤርትራ ኩሉ ገዲፍና ናብ ልምዓት ጥራይ ከነተኩር ኣለና ኣተኩረናት ናብ ልምዓት ክኸውን ኣሎ ትብል ዘረባ ከም ፅብቕቲ ክንሪያ ንኽእል ኢና ለንቀነ ምስኡ ዝኸይድ ማለት እዩ ተስፋ ዝባካ ነገራት ማለት እዩ ካብዚ ነቕፋ ኤነርጂ ቅድሚ ሕጂ እውን ኣምፅልኩም ነይረ ሓደ ዓብዪ ሰሜት ይገብሩ ኣለዉ እሱ ድማ ብዛዕባ ፀጋታት ናይ ኤርትራ ስለዚ ኣብ ኤርትራ ዘሎ ማዕድናት እዩ ካልእ ኣብ ስዑድ ዓረብያ ክግበር መስለኒ ሬድ ሲ ኤክስፕሎሬሽን ኪኖት ድሬስ ዶክተር ዊልያም ብል ናይ ነቕፋ ኤነርጂ ቺፍ ጂኦሎጂስት ይብላ ኣሎ ዕለት 28 ኣፕሪል 2026 ማለት እዩ ሸርመል ሼክ ኣብ ግብፂ ክግበር ናይ ኤነርጂ ሰሚት ይግበር ኣሎ ኣይ ሪሊ ሆፕ ኤርትራ ንባዕላ እቲ ዘለዋ ፀጋታት ብፍላይ ኣብ ኤነርጂ ድያ ኣብ ካልእ ነዚ እውን ኣተኩሮ ሂባትሉ ክትከይድ ተስፋ ንገብር ኤርትራውያን ዝገብርዎ ዘለዉ ፃዕርታት ተስፋ ዝህብ ስለ ዝኾነ ናብ ህዝብና ከነብፅሖ ደስ ይብለና ሓንቲ ብሕማቕ ኣይትረድዋ ግን ኣብ ሶሻል ሚድያ ረኺበ እያ እዚኣ دحان ديهم كملهم دانيال محارب بحال كاب رواندا كاب دي اند ديفلوبرز نبحال ابدخا رويال جولف ابارتمنت نبحال ناب جولف رتمت ابارتمنتس مسوخه تتحدى بيست ويسترن هوتيل اب رواندا نسرح ملا عالم دلهم حواتنا بزغاطامي ابدا عد سلام عد حق دخونه رواندا متيهم كمانا كتوفرو اند تزلنا ابارتمنت ساناون كتغزو نعدمو الو كم تريد لهم إيرتراوي زسبزي ذا فيديو دما عبيت بروجكتس أب رواندا تمساسلي كم ذا عبيت ناي ريل استيت بروجكتس أب كينيا أب أوغندا أب كالها جراد زمر إيرتراويين لو زامبيا سميانه على زيهم كم ذا فيديو ريه سلزي تسيب لنا إيرتراويين عوتات أب كال عالم كنري جن كم ذا عينت بروجكتس أب إيرترا كله دما كن من تاين إيرتراويين سحابنا كفتر كم زخونه كنفلت على نبلود لنا بغمي قالوا تجرات كابنا سلزفله يكونن كابناتنا زعب مريت سلزلونه يكونن كابناتنا زفله جلس سلزلونه يكونن يرتراون كجبرت تخلي هذه كجبر زخلي تبغى رايت نجبر لنا هذا هيك بالكليت بالنغا هذا غير بالكخلتيت بالنغا سلزي تصفى نجبر زخول عقمتات أبدج زلو نبي يرترا تمليسو نيرترا الدل انت خفيتا تعرف دجن تعرف خفيتا
ኤርትራውያን መንስያት ኢንጂነራት ኤርትራውያን ነዳቆ ኤርትራውያን ክኢላታትን ነዚ ፀጋታት እዚ ክረኽቦን ክጥቀምሉን ክምዝምዝዎን ከም ዝኽእሉን ብኡ ፀጋታት ክረኽቡ ከም ዝኽእሉ ኢና ንግምት ነዚኦም ኣሕዋትና ዕዉታት ኤርትራውያን ኣብዚ ቻነልና ከነምፅእ ደስ ዝብለና ኢንስፓየር ስለ ዝገብሩና ኣብ ሩዋንዳ ዝተዓወተ ኤርትራዊ ንኤርትራ ዓወት እዩ ሕማቕ ኣይኮነን ብሓፈሻ ግን ክብድ ይብለና እዩ ንኤርትራውያን ናብ ሩዋንዳ ከይድኩም ኢንቨስት ዝገበሩ ክትብል ከም ኤርትራዊ ቁሩብ ክብድ ይብለካ እዩ ሓቂ ንምዝራብ ወላ እኳ ኣብ ካልእ ዓለም ኖርማል እንተኾነ እዚ ኤርትራ ዝያዳ ክትምዕብል ስለ እንደሊ ግን ቁሩብ ከምዚ ዓይነት ሓሳባት ክመፅእ ከሎ ከመይ ጌርካ ከማን ፕሮሞት ትገብሮ ማለት ሓውና ክዕወተልና እንደሊና ግን ካፒታል ናይ ኤርትራውያን ድማ ናብ ካልእ ዓለም ክኸይድካ ቁሩብ ይኸብደካ እዩ ሓቂ ንምዝራብ ግን ኣነ ስለ ዝበልኩን ስለዘይበልኩን ዝተርፍ ኣይኮነን ግን እቲ ርእቶ እቶም ኤርትራውያን ዝገብርዎ ዘለዎ ግን ናትኩም ርእቶ ኣብዚኣ ጉዳይ እዚኣ ክሰምዕ ደሊ ናይ ሎሚ ኣርእስቲ ኣብዚ ጉዳይ ፕሊዝ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ግደፉ ነዚ ሓውና ድማ ዓወት ይምንልካ ኣምላኽ ሓግዝካ ክብሎ ይደሊ